سلام أفكار سبورت نلومي استدالو زينا سبورت إنه مكتالكم يعدم سبين تعواتي تاريخ وانج عالم كل تشعن عسران شدشن بمخان ذو شامبيون دفئة أبزناي فتصابة قطم سبين نا أرجنتينا حدا بادو بمسعاريا شامبيون كعس أقري عالم كوينا زلا إذا حوات زي نسبين كالا جيزي تعواتي وانج عالم كتكون أخ إلوالو سبين أبز وانج عالم أبز كايدتو قطمات حنتي شتو رأيت مزجيباتا أسلطاني هاجراويت كانتا سبين ديلا فونته نتጻወቱ ኣብነታውያን ወለዶ ንስፖርተኛታት ስፔን ክብል ናቅድኡ ብምግላጽ በዚ ዓወት ተሰምዖ ሓጎስ ብቓላት ክገልጹ ከም ዘይክእል ይገሊጹ። እዚ ብሃገራዊት ጋንታ ስፔን ሙሉእ ብምሉእ ዝተዓብለለ ግጥም ብብዙሓት ተንተንቲ ስፖርት ዝግባእ ዓወት ንዝግባእ ጋንታ ክብሉ ገሊጾሞ። ሓላዊ ውልዳት እንግሊዝ ነበር ጆ ሃርት ሙሉእ ብምሉእ ዝግባእ ዓወት ስፔን እታ ዝበለጸት ጋንታ ናይ ዋንጫ ዓለም እያ ነይራ ኢሉ ክገልጽ ከሎ ተጻዋታይ ማንቸስተር ዩናይትድን ኣባል ሃገራዊት ጋንታ እንግሊዝን ነበር ወይን ሩኒ ድማ እዞም ተጻወት ስፔን ብሓንሳብ ዓብዮም ብሓንሳብ ተደጋጊፎም ኣብ ዝበጺሖም ዋንጫ ኤውሮጳን ዋንጫ ዓለምን ዓቲሮም እዚ ድማ ፍሉያት ይገብሮም ክብል ንተጻወት ስፔን ንኢዱ ስፔን ነዛ ዋንጫ ዝዓተረት ብፌራን ቶረስ ኣብ ተወሳኺ ግዜ ኣብ መበል 106 ደቂቕ ዝተመዝገበት ሸቶ እያ ኒኮ ዊሊያምስ ብጸጋማይ ክንፊ ብርእሱ ናብ ፔናልቲ ኤርያ ዝሃረማ ኩዕሶ ፌራን ቶረስ ካብ ቀረባ ብምቕላዕ ንሓላዊ ውልዳት ኣርጀንቲና ኤሚሊዮ ማርቲነዝ ሓሊፋ ዝተመዝገበት ሸቶ እያ ሃገራዊት ጋንታ ኣርጀንቲና ናብ ዝግጥም 4-4-2 ኣሰላልፋ ሒዛ ኣትያ እዚ ድማ ዳርጋ ኣብ ብምሉኡ ፀወታ ኣብ ምክልኻልን ፀረ መጥቃዕትን ዘተኮረ ሜላ እያ ተጠቒማ ስፔን 4-2-3-1 ኣሰላልፋ ሒዛ ዝተፃወታ እዚ ድማ ኣብ ማእከል ሜዳ ኩዕሶ ክትቆፃፀርን ኣብ ምጥቃዕ ዘተኮረ ፀወታ እያ ክትፃወት ክኢላ ነጥበ መቐይሮ ናይ ዝግጥም ኣርጀንቲናዊ ኤንዞ ፈርናንደዝ ክልተ ብጫ ካርድ ብምርካብ ብቀይሕ ካርድ ካብ ሜዳ ምስ ተባረረ እዩ ስፔን ነዚ ናብ ረብሓ ብምልዋጥ ዓቕሚ ምክልኻል ኣርጀንቲና ከም ዝስሕውን ከም ዝምጠጥን ብምግባር ኣብ ፀወታኦም ፍጥነት ብምውሳኽ ንምክልኻል ኣርጀንቲና ሰይሮም ኣብ ተወሳኺ ግዜ ሸቶ ከቕፅሩ ክኢሎም ኣርጀንቲና ኣብ ብምሉእ ፀወታ ኣብ ምክልኻል ዝደሃበ ፀወታ ያርያ ዕላማኣ ድማ ተፃወቲ ስፔን ከም ዘይሓልፉ ጌርካ እተረኽበት ጌጋ ወይ ክፍተት ተጠቒምካ ምጥቃዕ እዩ ነይሩ እንተኾነ ግና ሃገራዊት ጋንታ ስፔን ፀወታ ሙሉእ ብምሉእ ብምቁፅፃር ሜሲ ኩዕሶ ከም ዘይረክብን ዝተረኽበ ንቕድሚት ከይበትኸን ብምኽልካል ውፅኢታዊ ኣሰላልፋ እያ ገይራ ኣብዚ ግጥም ስፔን 20 ፈተነ ሸቶ ክትገብር ከላ ኣርጀንቲና ሓንቲ ፈተነ ጥራይ እያ ገይራ ሓላዊ ውልዳት ኣርጀንቲና 11 ቅልዓት ከድሕን ከሎ ሓላዊ ውልዳት ኣርጀንቲና ዝኾነ ፈተና ኣይተገብረሉን ብተወሳኺ ስፔን 66 ሚእታዊት ኩዕሶ ተቆፃፂራ ወይ ቦል ፖሴሽን ነይርዋ ኣብዚ ዋንጫ ዓለም ተፃዋታይ ስፔን ሮድሪ ዝበለፀ ተፃዋታይ ናይ ዋንጫ ዓለም 2026 ተባሂሉ ወርቃዊት ኩዕሶ ጎልደን ቦል ክስለም ከሎ ዩናይ ሲሞን ሓላዊ ውልዳት ስፔን ዝበለፀ ሓላዊ ውልዳት ተባሂሉ ጎልደን ግላቭ ተሰሊሙ ፖኮ ባሪስ ድማ ብዕድመ ዝነኣሰ ተፃዋታይ ተባሂሉ ንወዲ ጋንትኡ ወዲ 19 ዓመት ላሚን ያማል በሊፁ ተሸሊሙ ላሚን ያማል ኣብዚ ናይ ሎሚ መፈፀምታ ግጥም ወዲ 19 ዓመትን 6 መዓልትን ኮይኑ እዩ ተፃዊቱ ኣብዚ ንዑስ ዕድመ ድማ ዋንጫ ኤውሮጳን ዋንጫ ዓለምን ዓቲሩ ላሚን ያማል መበል 4 ዝነኣሰ ተፃዋታይ ኣብ ታሪክ ዋንጫ ዓለም ኩዕሶ እዩ ፈረንሳዊ ከይላን ኤምባፔ ኣብዚ ዋንጫ ዓለም ዝበዝሐ ሸቶ 10 ሸቶታት ብምዝጋብ ተዓዋቲ ጎልደን ቡት ኮይኑ እዚ ናይ ሎሚ ሽልማት ጎልደን ቡት ንኤምባፔ ኣብ ታሪክ ዋንጫ ዓለም እንኮ ወይ ናይ መጀመርታ ክልተ ግዜ ጎልደን ቡት ዝተዓወተ ብምዃን ኣብ ታሪክ መዝገቡ ሰኒድዎ ኣሎ ሊዮነል መሲ ኣብ ሽልማት ሜዳልያ ጓሂኡ ብንውዓት ክገልጾ እዩ ተራእዩ ኣብ ዝመፅእ ዘሎ ዋንጫ ዓለም 2030 ሜሲ ክፃወት ድዩ ኣይክፃወትን ዝብል ድማ ድሮ ንብዙሓት ከካትዕ ጀሚሩ ኣሎ ሜሲ ኣብ ዝመፅእ ዘሎ ግጥም ዋንጫ ዓለም እንተተሳቲፉ ኣብ ታሪክ ዋንጫ ዓለም እቲ ብዕድመ ዝደፍእ ተፃዋታይ ክኸውን እዩ ሮናልዶ ኣብ ዝመፅእ እንተዘይተፃዊቱ ማለት እዩ ድሕሪ ፍጻመ ናይ ዝግጥም ሓደ
ተጻወቲ ሃገራዊት ጋንታ ኣርጀንቲና ዘርኣይዎ ንተጻወቲ ስፔን ብኣካል መጥቃዕን ባእስን ንብዙሓት ዘቆጥዕን ካብ ስፖርታዊ ስነ ምግባር ዝወፀን ተባሂሉ ብብዙሓት ክንቀፍ ተሰሚዑ እዩ። ኣብዚ ፍጻመ ግጥም ዋንጫ ዓለም ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ዝተረኸበ ክኸውን ከሎ ብዓበይቲ ሙዚቀኛታት ማዶና ጀስትን ቢበር ከምኡ እውን ካልኦት ዓበይቲ ነቲ በዓል መፈፀምታ ኣድሚቖሞ እዮም ኣምስዮም። እምበኣር ንሎሚ ዘዳለኽዎ ዜና ስፖርት ነዚ ይመስል። ነዛ ቪድዮ እንተፈቲኹማ ሳብስክራይብ፣ ሼር፣ ላይክ፣ ኮመንት ግበሩ። ክሳዕ መፈፀምታ ስለ ዝተኸታተልኩምን የቐኒየለይ ብረኹም ዓልቲ